ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽትን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ከምኡ እውን ኣርባዕተ ንፊላ ጨውዮም እዮም ተባሂሎም ዝተጠርጠሩ ኣብ ከተማ መቐለ ክፍለ ከተማ ዓዲ ሓቂ ምስ ዝተፈላለዩ ንብረቶም ከምኡ እውን ምስ ባጃጆም ተታሒዞም። ኣብ ድሮ በዓል መስቀል ሌያቡ ኣብ ቀይዲ ውዒሎም። ንሓፍተይ ጀንጂኑ ሓውኪ ከውፀልኪስ ንዒ ልቃደሚ ኢልዋ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተውኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። እሱ ይሰኣን። ብምቕፃል ንኩላትኩም እምነት ተኸተልቲ ክርስትና ብሰላም እንኳዕ ናብ በዓለ መስቀሉ ኣብፅሐና ኣብፅሐኩም ክብለኩም ይደሊ። ኣታ ሓወየ ንዓንዶ ተሎ ንዓንዶ ተሎ መስቀል ኮይኑ ይዕለል ኣሎ። ብምቕፃል ኣብ ናይ ሎማዓንቲ ቪድዮና፣ ቅድሚ ናብ ቪድዮና ምንታይ ኢና ማለት እዩ፣ ሓደ ሳርፕራይዝ ኣምፂኤልኩም ኣለኹ። ንኩላትና ደስ ዝብል ማለት እዩ፣ ንኩላትና፣ ንዓይ ብፍላይ ብጣዕሚ ደስ ዝብል ነገር እዩ። ተፀበዩ። እዚኣ ነይራ እዛ ወንበር፣ ትፈልጥዋ ኩላትኩም ማለት፣ ብዚኣ ኢና ንሰርሕ ነይርና። ምንም ገብር ኣይንኽእል እዩ። ንዕውፅ። A few moments later. ሞራል ኣሕዋት። በስመ ኣብ ወመንፈስ ቅዱስ። ኣብዚ መጎዝጎዚ ገለ፣ በስመ ኣብ። እንታይ ኢና እኮ። ኣሕዋት፣ ከም ትርእዩ ኣለኹም ወንበርና ቀይርና ማለት ካብ ጎማ ክንስሕቕ ከለና፣ ከምዚ ክንብል ከለና ጓሕ ጎሕ ናለ ድምፂ ስምዕ ነረ። ሕዚ ናብ ምሽክርካር ኣቲና ኣለና፣ ትርእዩ ኣለኹም። እዚ ዘብፅሐና ተመስገን፣ መጀመርያ ፈጣሪ ይመስገን። ናብ ዘብፅሐና ገና ከምዚ ኢልና ክንቕፅል ኢና። ምንም ዝዓግተና ነገር የለን። እዚኣ ንእሽቶ እያ፣ ኢለ ደስ ክብለኩም ስለ ደለኹ እየ። ሕዚ ምቕፃል ናብ ቪድዮና ክንኣቱ ኢና። ቅድሚ ናብ ቪድዮና ምንታይና ግን ነሻ ነዚ ሓድሽ ዝኾንኩም ሰባት ተሃሊኹም ብዛ ወንበር እዚኣ ሽም ሰብስክራይብ ምግባር ኣይትረስዑ። ብምቕፃል ነዛ ቪድዮ እዚኣ ድማ ላይክ ሼር ምግባር ኣይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። ሰው ሳይሉና ኣሎ፣ መስቀል ኣበይ ነኽብሮ? እሺ። እታ ነገስባ መስቀል ኣበይ ኢኻ ተኽብሮ? የኽብሮ ደስ ኣይበለኒ። ንስኻ ዲኻ ክትእዝዘኒ? ፍቕሪ የኾነ ድዩ ናይ መስቀል ትርጉም? ኣበይ እሞ ፈሊጥካዮ ኣታ ርጉም? ግጥሚ ድዩ? ግጥሚ እያ፣ ግጥሚ ኣሕዋት። መቐለ ኣዲግራት ላባልኩም ካብ ተናቕሩ ዕድመ ትኸደኩምላ እሞ ሓዳርኩም ግበሩ። እቲ መስቀል ሓደ፣ እቲ ህዝቢ ሓደ እንተወሓደ ንምንታይ እባ ሰብ ይፈላለ ኣሎ? ብሓደ ኮይና ለይነኽብሮ እቲ መስቀል። ኣይ ወድኖ፣ ቤት ፈሪሳ እዚኣ። ድዋዕ ይበል ብዓብዩ ዓዲ ላፍርሱስ። እሺ ኣሕዋት፣ እዛ ቪድዮ ምስ ሰማዕናያ እያ ማለት፣ ዝሓወይ ሓሪፍ መፂ ካብዛ ግጥሚ ሲ መወዳእታ እኳ ፈሪሳትካ እንድያ፣ ግን ኣብቲ ምፍራስ ገለ ዘይኮንና ንርኢ ኣብቲ ትርጉም ናይቲ ቪድዮ እዩ። ብፍላይ ድማ ሓደ ሓደ ሰባት መስቀል ኣብ ዓጋመ ኢና ነኽብሮ፣ ኣብ ዓዲግራት ኢና ነኽብሮ፣ ኣብ መቐለ እዩ ብጣዕሚ ዝኽበር ገለ መለ እናበሉስ ከም ሓደ ዓብዪ ነገር ዝከራኸሩ ሰባት ኣለዉ። እዚ ዘከራኽር ነገር ኣይኮነን። ማለት በዓለ መስቀል ግዴታ ኣብቲ ስለ ለኽበርካ ኣብቲ ስለ ለኽበርካ ኣይኮነን። ተደሊኻ እውን ኣብ መረባ ተኣኪብካ ምኽባር ዝከኣል ነገር እዩ። ከምዚ ኢልኩም ኣይተካብዱ። ንቐፅል። ገንዘብ ክሕዝ ከለኹ ኣብ ደገ ወፂኻ ብላዕ ብላዕ ተብለኒ መንፈስ ግን ንምንታይ ኢኻ ባይ ዘይትገድፈኒ? ዋእ ንምንታይ ኢኻ ዘይትገድፈኒ? ዋእ ገንዘብ ተሒዘ ኣነ ኣብ ገዛ ዝስራሕ ምግቢ ምግቢ ኮይኑ ይስማዓንን እዩ። ዋእ እንታ ታይ ገይረኪ ኣታ መንፈስ ንስኻ? ዋእ በቃ እተን ገንዘበይ ቆጢበ ክነብር ዘይትገድፈኒ? ኣታ ኣነስ ኣብቲ ዓዲ ከይደ ክልተ ሸውዓተ ክሕጸብ እምበር ከምዚ ኢልካስ ኣይከውንን እዩ። ዋእ ገንዘብ ክሕዝ ከለኹ በቃ ሬስቶራንት ሬስቶራንት እዩ ዘብለኒ። ዋእ እንታይ ገይረኪ? በስመ ኣብ ወመንፈስ ቅዱስ ኣስታፍሩላ። ኣሕዋት፣ እዛ ሕማም እዚኣ ናይ ኩላትና ሕማም እያ። ማለት ቅርሺ ብጣዕሚ ርኽብ ተቢልና ሲ ኣብ ገዛ ዝስራሕ ምግቢ ወይ ንፈልጦ ዝለመድናዮ ምግቢ ምግቢ ኮይኑ ይረኣየናን። ክሳብ ታይ? ክሳብ እዛ ቅርሺ ትጠፍእ። ስለዚ ዝሓወይ፣ እዚ ሕማም ዛቢንኻ ኣይኮነን፣ ኩላትና ተቋፂርና ሓደ መዓልቲ ከምዛ ዝበልካዮ ማንጨሎት። ብራዘር፣ እዚ ዓዲ እዚ ግን ኣስተውዒልካሉ ዲኻ? ብሩኽ ዝኾነ ዓዲ እኮ እዩ። ካሊእ ተረፍሲ ከልቢ ተነኺስካ ከልቢ ኢለካ ኣለኹ። ዕድመ ልክዕኻ ኮፍ ኣቢሉ እዩ ዝቕልበካ መንግስቲ። ብነፃ? እወ፣ ኮፍ ኢልካ ኢኻ ትበልዕ፣ ምንም ስራሕ ኣይተድልየካን። ችድ። ከልቢ ድዩ በጊዕ? ችድ። በጊዕ፣ ችድ። ቃሉ። ኣና ናይ ሰብ እንጀራ ለኣት ወደ። እንታይ ኢኻ ትገብር ኣለኻ? ጽናሕማ ዕድለይኩም ክርእዮ። ችድ። ሓቁ እኮ እዩ። ማለት ንስኻ እውን ተኽኢልካ ሞክር። ማለት ካብ ናሰርሓኻ ምልፋዕሲ ሓደ ግዜ ከልቢ ይነኽሰካ ካብኡ ትቕለብ። ሓቂ ተኾይኑ ጥራሕ እዩ። ኣብ ወፃእ ዘለኹም እዛ ነገር እዚኣ ሓቂ ድያ? እስቲ ንገሩና። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ በይዛኹም ዓቕልኹም ስብስብ ስብስብ። ሰላም ሰላም፣ ናይ ሎማዓንቲ ቆመናና እዚኣ ትመስል። ኣቱም ድኻታት ንዓለም ተግንዩ ኢኹም ገለ ኢልኩም ከይትሓስብዎ። ውይ፣ ኣነ ክትርእይኒ ደዊልኺ ገለ ክትብልኒ ነይርክም ወደ ርእይኒ። ቆመናይ እዚኣ ትመስል፣ ቅርፂ ቦት እየ። በቃ ሞዴል ዓለም ኢልኩም ትፅውዑኒ ትኽእሉ ኢኹም። ተረጋግዕ በዛ ሓፍተይ። ማለት እንታይ በዲልና? እንታይ ጌርና? ዋ። ኣሕዋተይ፣ በቃ ትጅንጅን ተደሊኹም ግን ቅርሺ ክህልወኩም እኒኦ። ምስዘን ቀሚሽ ገይረን ገለስ ከይተወዳድርኒ እዞም ኣሕዋተይ። በቃ ፍትሕ ዝበልኩ እየ ኣነ። ርእይኒ። ውይ፣ በስመ ኣብ። ክትጽልዩኒ። ኣቱም ድኻታት በይዛኹም እንተሰሪሕኩሞ በቃ ቅርሺ ኣክብዋ። ናይ ማብ ጥራሕ ጅባኹም ከይትጅንጅኒ። ውይ፣ በስመ ኣብ። ዋ። ጽንሖ፣ ጽንሖ ኣሕዋት፣ ማለት ነዚኣ ትጅንጅኑ ኣለኹም። ኣሕልኩም። ንስኹም ብጀንጀንኩማ ቁፅሪ ንዓና መፂኣ ኣብዚ ትሕዘልና ኣላ። ኣነ ዘሕዝነኒ እኮ እንታይ ድዩ ኣሕዋት መሲልኩም? ችግር የብሉን። ኣሕና ርኢና ክንሕልፋ ኢና ከምዚ። ሓደ ሓደ ሰባት ግን ቲክቶክ ክርእዩ ኢሎም ካርዲ ዝመልኡ፣ ተለቂሖም ካርዲ ዝመልኡ ኣለዉ እንዴ ንቲክቶክ ክርእዩ። ካብኡ ግን ተለቂሕካ ኣቲኻ እዚኣ ክትረኽባ ከለኻ ኣብ ቲክቶክ ተሓነቕ እዩ። ሶሳ ኢሉና ኣሎ ንዲያቆን ከ። እሺ። ዲያቆነይ፣ ገስጋሲ ንጸሎት፣ ገስጋሲ ንኪዳን፣ መለለይኡ እዩ ብሩህ ጻዕዳ ክዳን። ተንስኡ ለጸሎት ብልብል ልሳኑ፣ ካብ መቕደስ ትወጽእ ብመዝሙር ቅዳሴ ጎይትኡ ኣመስጊኑ፣ ልቢ እዩ ለዕርፍ መዓዛ ዕጣኑ፣ ኣብ ጻዕዳ ነጸልኡ ለሎ ኣብ ክዳኑ። ጀማሪ ካህነይ፣ መምህር ዲያቆነይ፣ ኣብ ክንዲ ደርፊ ዘሚሩ፣ ኣብ ክንዲ ጃህራ መስኪሩ፣ ኣብ ክንዲ ስኽራን ቆሪቡ፣ ኣብ ክንዲ ጭፈራ ወሪቡ፣ ክንዲ ስርቂ ሰሪሑ፣ ብሰብ ዘይኮነስ ብጎይታ ተመኪሑ፣ ዓለምን ንብረታን ንዒቑ ለሓድጋ፣ ካብ ጎይታ ለግኒ ናክህነቱ ዋጋ። በስመ ኣብ፣ በስመ ኣብ። ኣሕዋት፣ ዲያቆን ትፈልጥዎ ዓርክኹም ገለ ተሃልዩ ወይ ትፈልጥዎ ሰብ ተሃልዩ ዲያቆን፣ እዚ ቪድዮ ስደዱሉ። ማርያምን ብጣዕሚ እዩ ደስ ክብሎም። ይሰርቕ ኣይሕሱ፣ ኣይሰክር ኣየሕስራ ነፍሱ፣ በረከት ይውሕዞ መሊኡ ፈሲሱ፣ ለይሓሚ ለይጻረፍ፣ እዱብ እዩ ልሳኑ፣ ጥዑም ኣንደበቱ ንክብሪ ክህነት ሕሩይ ከም ምዃኑ፣ ሚስጥረ ሃይማኖት ኣጽኒዑ ልሓዘ፣ ለባም መስተውዓሊ፣ እሙን መገልገሊ፣ ብሓሜት ነቐፋ ወትሩ ለይዋዘ። ንሱ እዩ ዲያቆን፣ ለገልግል ኣምላኹ፣ ንዓለም ለይወድቕ፣ ብግዜ ጉብዝና ወንጌሉ ሰቢኹ። እሺ ኣሕዋት፣ እዚ ቪድዮ ምስ ሰማዕኩምዎ እዩ ማለት ናብ ዲያቆን ዓርክቶም ተሃልዮም እዛ ቪድዮ ሼር ግበሩሎም፣ ይረእይዋ። እሺ ኣሕዋት፣ ከም ዝቕጸል ንሪኣ ቪድዮ ማለት እዩ። ክረምቲ ከም ዝንፈልጦ ተወዲኡ እዩ። እዚ ሓጋይ ኢና ኣቲና ኦልሬዲ፣ ግን ኣብ ሓደ ሓደ ቦታታት ይዘንብ እዩ። ነቲ ዝናብ ግን ከመይ ገይሮም ከም ዘዕቑርዎ እስከ ንርአ። ግዜ ክራማት ኣኺሉ፣ መሬት ድብንብን ምስ በለ፣ ሰማየ ሰማይ ክጥምት፣ ኣብ ባሕሪ ሓሳብ ጥሒለ፣ ክሳብ መዓስ እዩ ዝሓልፍ? ኣሕዋት ትሪኡ ኣለኹም፣ እዛ ዝናብ ፈሲሳ ናብ መሬት እንከይትወድቕ ብላስቲክ ገይሩ ናብ ጀሪካን የእትያ ኣሎ። ናፍቆት ዓደይ ክኢለ፣ ክሳብ መዓስ እየ ዝሓልፎ? ናፍቆት ዓደይ ክኢለ፣ ኣታ ሓወይ በዓል ፈረስ፣ ጸገመይ ከካፍለካ፣ ሓሳበይ ተቐበለኒ፣ ንትግራይ ገጽካ እንተኸድካ፣ ስቕ ኢልካኒ እንዶ ተዓዘር፣ ብጉያ እንዳጋለብካ። እሺ ኣሕዋት፣ እዚ ቪድዮ ከም ዝረኹሞ ኢኹም፣ ማለት እንታይ ኢኻ ትመሃር ካብዚ? ንዝኾነ ይኹን ዓይነት ችግር መፍትሒ ኣለዎ እዩ። ጥራሕ ንስኻ ብደንቢ ጌርካ ሕሰብ። ንቐጽል። ወዲ 7 ዓመት ቆልዓ እንኡ ሞይታቶ። ኣቦኡ ለለ ህይወት ንምምራሕ ኢሉ ካልኣይቲ ሰበይቲ የምጽእ። ካልኣይቲ ሰበይቲ ተመርዕዩ ማለት እዩ። እናነበሩ እናሃለዩ ካብ ዕለታት ሓደ መዓልቲ ኣቦ ለወዱ ኮፍ ኣቢሉ ዝወደይ ኢልዎ። እዛ ለላ እነኻ ዶ ትሕሸካ ወይሲ እዛ ለኸደት እነኻ ኢልዎ። እዚ ቆልዓ ለለ ዋእ ባባዋይ እዛ ለላ እባ ትሕሸኒ ይብል እሞ ኣቦ ብመልሱ ይግረም። በሀመይ ሆም ኢልካ በሀመይ እዛ ለላ መሪጽካያ ኢልዎ። እዛ ለኸደት ሓሻዊት እያ ነይራ፣ እዛ ለላ እዚኣ ግን እምንቲ እያ ኢልዎ። ልምንታይ ኢሉ ኣቦ ሓተተ። እዛ ለኸደት እነይ ኣብ ደገ ተደንጒኻ ወይ ክዳንካ ተርሲሕካዮ ወይ ሃምዚ ሃምዚ ዓይነት ጥፍኣታት ተጥፊእኻ ምግቢ ኣይህበካ ይትብለኒ ነይራ። ወዲያው ተመሊሰ ምስ መጻኹ ግን ትርህርሀለይ እሞ ምግቢ ተቐርበለይ ነይራ ኢልዎ። እዛ ለላ ግን እንድሕር ሃምዚኣ ሃምዚኣ ጌጋታት ተፈጺምካ፣ ሃምዚኣ ሃምዚኣ ጌጋታት ተሰሪሕካ፣ ምግቢ ኣይህበካይ ትብለኒ እሞ ተተመሊሰ ይኸው ንሳልሳይ መዓልተይ ምግቢ የጥዓምኩን ኢኹ ኢልዎ። እና እንታይ ክብለኩም ደልየ እየ፣ እኖታትና ኩሉ ግዜ ወላ ተጋግየን ሓቂ። እሺ ኣሕዋት፣ ካብዚ ምቕጻል ድማ ሓንቲ ሓፍትና እንታይ ትብል ኣላ? ሓበሻ፣ ንሕና ሓበሻ ሲ ክነስተኻኽሎ ዝግባእ ሓደ ነገር ኣሎ ትብል ኣላ። እስኪ ሱቕ ኢልና ንስምዓያ። ንሕና ሓበሻ ክነቋርጾ ዘለና ሃንደበት እንዳ ሰብ ምኻድ። ኣብ ታሕቲ እየ እኮ ዘለኹ ምስ ደቀይን ምስ ሰበይተይን፣ ኣጋጣሚ ሎማዓንቲ ሲ ክንሪኦኩም መጺና ወይ ክነዕልለኩም መጺና። ናው! ዋሪፍ እቲ ሰብ ንሱ ኣቮካዶ ኣብ ጸጉሩ፣ ሰበይቱ ኣብ ጸጉራ ኣቮካዶ ለኽያ ተኾነትከ? ዋት ኢፍ እቲ ሰብ ንሱ ንዓኻ ዝኸውን ምግቢ ዘየዳለወ ተኾነኸ? ኦ ባት ከየሸግሮ ኢለ እንድየ ንዓይ ክብል ዳምዳም ከይብል ዝስተ ዝብላዕ ገለገለ ኢሉ ከይሸጋገር። ከይበላዕኻ ከይሰተኻ ዶ ትኸይድ ኢኻ? ቡና ከይሰተኻ ዶ ክትከይድ ኢኻ? No. So then either way ንዓኻ ክብል ደምደም ክብል ምባሉሲ ኣይተርፎን እዩ። ከማነይ more stress፣ ምኽንያቱ ሕጂ በቃ ጋሻ ይመፀኒ ኣሎ እሞ ኢልካ ኣብኡ እታ ዝቐልጠፈት እንታይ እያ፣ ጥብሲ ድያ? ጥብስን ምስ ሰላጣ እንዶ ክቦ ወይ ሰብ ደምደም እዩ ክብል። ንዕባ ውፅእ ኢልክ ወላ ሸተት ኢልኪ ኪዲ እሞ ስተ ግዜ ድሓር ብትፍንሽትራ ዋላ ገለ ትህብኒ ከይረኣይና ክነእትዎ ናብ ፍርጅ። ዋ፣ እንታይ ኣምፅኦ ጋይዝ? ንምንታይ ነቲ ሰብ ንሱ ስትሬስ ትገብሩሉ? ወይ ኣጋጣሚ እቶም ደቆም ሽዓ መዓልቲ ከምዛ ፀባ ዘይረኣዩ እቲ ፀባ ወዲኦሞ ይኾኑ። And then ቡና ከፍልሑ ከዓ ፀባ የድልዮም ይኸውን። ግን ንዓኻ ክብሉ ከዓ ሱፐርማርኬት ወይ ገለ ናብ ሞል ከይዶም ከዓ ክገዝኡ ኣለዎም። No guys, unannounced ኣይንኺድ። What if እቲ ሰብ ንሱ መደብ ገይሩ ነይሩ ተኾነ፣ ከም ምስ ፋሚሊኡ ድራር ክወፅእ፣ ኣብኡ ጨና እንዳነፍሑ ኩሎም እቶም ቆልዑት ተዳለዉ ተባሂሎም ተዳልዮም፣ ሕጂ ከዓ unannounced ምስኻ ምስ ደቅኻን ገለኻን መፂኻ፣ ናብቶም ቆልዑት ተረቢሾም ኣለዉ፣ ክወፁ ሓሲቦም ኣይትወፁን ተባሂሎም፣ ጋሻ መፂና ተባሂሎም፣ ንስኻ ፀጉርኻ ዲኻ ዓሪኻ ነርካ፣ ጀል ዲኻ ለኺኻ ነርካ፣ በቃ ኩሉ gone to waste። ኣብ ጨና ነፋፊሕካ ኣብ ማዕፆ እንዳኸፈትካስ ኣብ ታሕቲ ኣለኹ እንተኢሎምካስ እንታይ ትገብር ጋይዝ? ፕሊዝ ንሰብሲ ኣይንኸይዶ unannounced። ኣይንኸይዶ። መደብ ናቱ ክህልዎ ይኽእል፣ ንዓኻ ዝኸውን ምግቢ ከዳሉ ኣለዎ። ትኽክል እዩ፣ ትኽክል እዩ ዝሓፍተይ። ማለት ኣሕዋት ዝሓፍትና ብጣዕሚ እያ ፀርፂራ፣ ብጣዕሚ። ብፍላይ ትድውላ ተሃሊኹም ኣቋርፁ፣ ኣይትድለዩ። ማለት በቃ ሕደጉኒ እያ ትለኩም ላ፣ ሕደጉ ኣይትደውሉለይ ኣይትምፁኒ፣ በቃ ጭራሽ ኣይትምፁኒ እዩ። ግን ሓደ ሓደ ግዜ ኣድላይ እዩ፣ ናብ ሰብ ክትኸድ ከለኻስ እንታይ ይገብር ለሱ፣ እንታይ ሓሲቡ ይኾን ኢልካ ቀዲምካ ምንጋር ፅቡቕ እዩ። እንዲዮም ሎማዓን ፅባሕ ክትኸድ ተኾንካ ሎማዓንቲ ምንጋር ይሕሽ፣ ወይ ቅድሚ ሰሙን ገለ ኣፍሊጥካ ምፅናሕ እምበር ኣሽዒት መዓልቲ ኣብቲ ደገ። እሺ ኣሕዋት፣ እስካብ ምቕፃል ድማ ናብዚ ማሕበራዊ ሚድያ ሓድሽ ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። So እዚ እንታይ ኢሉና ኣሎ ኣሕዋት? ለያቡ ተታሒዞም። እሺ። ኣብ ድሮ በዓል መስቀል ለያቡ ኣብ ቀይዲ ውዒሎም። ሎሚ መስከረም 16 ንግሆ ኣብ ከተማ መቐለ ቀበሌ 17 ናይ መኪና ባትሪ፣ ኦቨንን ካልኦት ኣቑሑትን ሰሪቖም ክኸዱ ለያቡ ኣብ ቀይዲ ከም ዝወዓሉ ተፈሊጡ። ንኹልኹም ሰናይ መዓልቲ፣ ብሩኽ ኣውደ ዓመት። ንብዙሓት ሰባት ዘሕዘነ መጨረሻ ሓውና እዩ። ንሱ ድማ ፊላ ካብ ዝጠፍእ ልዕሊ ክልተ ወርሒ ኣቑፂሩ። ኣብዚ ግዜ እዚ ድማ ብዙሕ ሰብ ንፊላ ድምፂ እንዳኾኖ ንክርከብ እውን ብዙሕ ፃዕርታት እንዳተገበሩ መፂኦም እዮም። ዋላ እኳ ብዙሓት ሰባት ናይ ፊላ ድሃይ ተረኺቡ፣ ከምኡ እውን እቲ መጀመርያ ክጠፍእ ከሎ ሒዝወን ዝነበረ ስልኪ፣ ከምኡ እውን ዝተፈላለዩ ንብረታት ተረኺቦም፣ ከምኡ እውን ኣርባዕተ ንፊላ ጨውዮም እዮም ተባሂሎም ዝተጠርጠሩ ኣብ ከተማ መቐለ ክፍለ ከተማ ዓዲ ሓቂ ምስ ዝተፈላለዩ ንብረቶም ከምኡ እውን ምስ ባጃጆም ተታሒዞም እንዳተባሃለ ተነበረ። ንሕና እውን ብዙሕ ግዜ ፊላ ክርከብ እዩ ዝበሃል ተስፋታት ነይርና። ምኽንያቱ ፊላ ምንም ዓይነት በደል ኣይበደለ ነይሩ፣ ተጨውዩ ዝተወሰነ ገንዘብ እዮም ዝደልዩ እምበር ንፊላ ክምልስዎ እዮም ዝበሃሉ ተስፋታት ነይርና። ሕዚ ግን ብዛዕባ ፊላ እንዳወፁ ዘለዉ ሓበሬታታት ብጣዕሚ ዝሕዝኑ ሓበሬታታት እዮም እንዳወፁ ዝርከቡ። ከም ዝፍለጥ ፊላ ዝጠፍአሉ ካብ ማይ ፃዕዳ ኣይጋም ተባሂሉ ኣብ ዝፅዋዕ ኣብ ናይ ስራሕ ቦትኡ መሹ ሰዓት 2 ኣካባቢ ናብ ገዝኡ እንዳተመለሰ እዩ ተጨውዩ ዘሎ። መጀመርያ ናፍታ ባጃጅ ክወፅእ ከሎ ናብ በዓልቲ ገዝኡ ደዊሉ ንገዝኡ ከም ዝመፅእ ዘሎ ተዛሪቡ። ድሓር ግን ድሕሪ ንተወሰነ ድሕሪ ፍርቂ ሰዓት ስልኩ እውን ምስራሕ ጠጠው ከም ዘበለ፣ ብድሕሪኡ ድማ ምንም ዓይነት ሓበሬታ ኣይተረኸበ። ቤተሰብ እውን ፊላ ከም ዝጠፍአ ፈሊጦም ሰብ ድምፂ ክኾነሉ ንክእልሽ ፃውዒት እንዳቕረቡ መፂኦም እዮም። ሕዚ ግን ብዛዕባ ፊላ ማለት እውን እዚ ኩላይ ወርሒ ምንም ዓይነት ሓበሬታ ዘይምርካቡ፣ ማለት እውን ብህይወት ይሃሊ ኣይሃሊ፣ ከምኡ እውን ብዛዕባ ፊላ ምንም ዓይነት ዝተባሃለ ገንዘብ ዝተሓተተ የለይ፣ ብምንታይ ምኽንያት እውን ከም ዝተጨወየ ምንም ዓይነት ሓበሬታ ኣይተረኸበ እዩ ማለት እዩ። እዚ ድማ ልዕሊ ክልተ ወርሒ ናበይ ከም ዝኸደ እንታይ ከም ዝኾነ ድማ ሓበሬታ ምስኣን ማለት ብጣዕሚ እዩ ዘሕዝነካ። ሕዚ ድማ እቲ ብጣዕሚ ከቢድ ዝገብሮ ነገር ድማ ኩሉ ሰብ ተስፋ ኣቑሪፁ ብዛዕባ ፊላ ዝዛረብን ንፊላ ዝእልሾን ሰብ የለይ ምዃኑ እዩ። So ሳይልና ኣሕዋት፣ ሰብ ግን መጨረሻ ናተይ ዝበልካዮ ሰብ እዩ ዝጎድአካ። ህይወተይ ፈታዊየይ የመና ኢደይ ዝብሎ እሱ መጀመርያ ልምፅራይ በቃ ዝኾነት ኮይናስ ክነግረኪ ኣይንፈላለ ነርና። እሱ ማንም ሰብ ይፅዕነኒ ነይሩ መኪና ኣብ ሓበሻ በጀካ እሱ ካሊእ ሰብ ኣይወስዶን ነይሩ። ከይጨውኒ ገለ ከይገብሩኒ ማለት እዩ። ባዕሉ የብፅሐኒ ናብ ገዛ፣ ባዕሉ ይመላልሰኒ። ዝኾነት ነይራ ኣነ ልፃርያ ነይረ የመና ኢዱ ማለት እዩ። ብድሕሪኡ ግን ብሓይሊ ገንዘብ ካባይ ክፍንቀል ተፈንቂሉ እውን ኣትሒዝኒ ምሳና መሳርሕትና ድህንነት ባዕሉ ገይሩ ኣትሒዝኒ ኣእትኒ። ምስ ኣእትየኒ እስር ቤት እውን የውፀካ ኢልኒ። የውፀካ ጥራሕ ከይኮነ ንሓፍተይ ጀንጂኑ ሓውኩ ከውፀልኪስ ንዒ ልቃደም ኢልዋ። በቃ ንዑፂ፣ እወ ንዑፂ፣ በቃ ግልፂ ብግልፂ በቃ ንዒ ከውፀ ተባይኑ ምቕናይሲ ንዑፂ። ብክንደይ ዝግዮ ተለሚኑ ብዋሓስ በቃ ኣነ ዓደይ ክኸይድ እየ፣ ብዋሓስ ክወፅእ ኢለ ፅዒረ። በቃ እታ ብዋሓስስ ልክትፍቀደኒ ክንደይ እየ ፅዒረ። ካብዚ ኩሉ ሰብ ፀጥ ኢሉ እዩ ተሓጒሱ እዩ። መብዛሕትኡ ሕብረተሰብ ኣብቲ ዓዲ መዓት እዩ ተሓጒሱ ብምእሳረይ። ሎሚ ኣይወፅን ምቕናይ ወይ ሓሽሽ እውን ስለ ንሳቶም እውን ኣዋዕዊዖም እዮም ፈተውቶም። እቶም ብመኪና ምምፃት እኒው ሎሚ ብምቕናይ ብሓሽሽ ጌርና ኣእቲናዮ ኢና፣ ካብ ማሕበራዊ ሚድያ የለ፣ ንዘለኣለም ጠፊኡ እዩ ተባሂለ እየ። ደጊም ተገላጊልና ኢና። በቃ ተገላጊልና ተባሂሉ እንድዩ ሰብ ተሓጒሱ እኒኦ። ብሱር ምፀት ኣለም እንድዩ ናብ መጨረሻ እያ ተባሂላ እኮ። ልዕሊ ኩሉ ጓልነይ ጠጠው ኢላ ዘይገበረቶ ነገር የለይ። እሺ በቃ ኢላ ኣውፀለይ በቃ ዋላ ክመፀካ እያ ኢላቶ። ብክንደይ ዝግዮ ውሕስ ሓደ ኣላ ዓርከይ ዘይተፀበኽዎ ነይረ። ማንም ሰብ እውን ኣይፅበዮ ዘይተፀበኽዎ ጋእ ሰጋእ ተበለ ተዋሒስኒ። ሓሚመ እውን ነይረ። ሕርቃን በቃ ምስ ላብ ናይ ውሕስ መድረኽ ምስ ኣተኹ ኣነ ምስ ኣወይኒ ሓሚመ ሕክምና ምስ ኣተኹ መፂኦም እቲ ወሓሰይ መፂኡ ፈሪምለይ ወፂአ። ምስ ወፃኹ ፀሓፍተይ ኣይትመፅእን ዲኺ እቲ ቅልነቶም እቲ ዕሽነቶም ኣነ ብገዛይ ናሃለየት ሓፍተይሲ ይፀሓፋ ንዒ ንዕባ ንዕባ ይኸድ ካፌ ዳሽ ሃሎ ምስ ኮፍ ኢለ ናሃለኹ ይፅሕፈላ ኣብ ገዛ ኣላ ሲስተር ንዒ ይብላ። ለኣየ ላብ ስቃይ ኣትዩ ልክቕተል ብሓሽሽ ክትሓዝ ላብ ዘይነበረ ህይወት ፈተና ኣትዩ እናሃለይስ ልሓፍተይ ከዓ ንለስ እንደገና ከዓ ንርኢ። ኣነ ልሓፍተይ ኩሉ እናረኣኹ ብሓደ ኮይንና ንፅሕፈሉ፣ ብሓደ ኮይንና ንፅሕፈ፣ ኣነ ይፅሕፈሉ፣ እሳ ትፅሕፈሉ፣ ብሓደ ኮይንና እሺ በልዮ ገለ። ካብቲ ዓዲ ልክወፅእ እያ በቃ። ጣዕሳኛዎም እዩ። ተናዲዱ። ምስ ወፃኹ እምቢ ምስ እሺ ገለ ምስ ክል ሰለስተ መዓ ሰሙን ምስ ገርናሲ ታማለይ መፃኺ ኢልዋ። ተጣዒሱ መራ። መራ እዩ ተጣዒሱ። ልምንታይ ዓኽ ይብል። ገፁ ኮፍ ንብል ይኸይድ። ኣነ ክዕዘቦ ይኸድ ላፍቱ ዳ ሻሂ ቤት ካፌ ኣለዎ። ክዕዘቦ ኢለሲ ይኸይድ። ኮፍ እየ ልብል ከምዚ ኢለ። በቃ ዓይኑ በቃ ጣዕሳ፣ ሓያል ጣዕሳ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።